ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ንፍጡር ድኾነና ዝተፈላለየ ዓይነት ፍጡር ምግቢ ክንሰርሕ ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ እምበኣረይ ምሳይ ጽንሑ ኢኹም። ኣብ መጨረሽታ ድማኒ ኩናፋ ክንሰርሕ ኢና። ኣዝያ ጥዕምቲ ኩናፋ ጌርና ክንሰርሓ ኢና። ክሳብ መጨረሽታ እምበኣረይ ምሳይ ክትጸንሑ ይዕድመኩም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ኩሉ ኮመንት ትጽሕፈለይ ወይ ትጽሕፋለይ የንብቦ እየ። ብጣዕሚ እየ ደመስግነኩም። ብጣዕሚ እዩ ሓቦ ድህበካ ሞራል ንኽትቅጽል ማለት እዩ። ብጣዕሚ የቐኒለይ እንዳበልኩ ሕጂ እምበኣር ናብ ናይ ሎማዓንቲ መደብና ክንኣቱ ኢና። ክሳብ መጨረሽታ እምበኣረይ ምሳይ ጽንሑ ኢኹም። መጀመርታ እምበኣረይ ንሓሽዋ ወይ ነቲ ናይ ስፕሪንግ ሮል ንሰርሓሉ ድኾነኒ ሽጉርቲ ክመትር እየ ማለት እዩ። ሕጂ እምበኣር ሎማዓንቲ ብኢደይ ደይኮንኩ በዛ ንእሽተይ ማሽን ገይረ እየ ክመትሮ። እዚኣ ናይ ኢድ መምተሪት እያ፣ ማለት ብኢድካ ኤሌክትሪክ ገለ ደየድልያ። ኣዝያ ጽብቕቲ እያ፣ ነዊሕ ገይራ ኣላ ምሳይ። ብጣዕሚ እየ ድፈትዋ፣ ካብተን ድጥቀመለን ዓይነት ማለት እያ። ብሕልፊ ከምዚ ክህወኽ ከለኹ ወይ ነቲ ዓቢ፣ ማለት ነቲ ዓባይ ናይ ሽጉርቲ መምተሪት ከውፅኣ ተዘይደለይ በዚኣ ገይረ ይጥቀም ማለት እየ። እምበኣር ሕጂ ፍርቂ ሽጉርቲ ከምኡ ድማ ፍርቂ ባርቦሮኒ ብሓንሳብ ገይረ ንዕኡ መቲረ ኣለኹ። ሕጂ እዚኣተን ኣብ ባዴላ ገይረ ክቐልዎ ክጅምረይ። ነቲ ባርቦሮንን ሽጉርትን ድማኒ ቁሩብ ዘይቲ ክገብረሉ እየ፣ መቕለዊ ንዕኡ ድኾኖ፣ ማለት ካብ ሓደ ማንካ ክሳብ ክልተ ማንካ ከየብዛሕና ማለት እዩ። ምኽንያቱ ስለ ንጥቕልሎ ማለት እዩ። ቀጺለ እምበኣረይ ከባቢ ፍርቂ ካውሎ ተጠቂመ ኣለኹ። ንዕኡ ድማኒ ብኣ ገይረ ክመትሮ እየ፣ ምኽንያቱ ድቕቕ ዝበለ ስለ ዝደለኽዎ፣ ብኣ ገይረ ክመትሮ እየ። ከምዚ ልክዕ ከምቲ ሽጉርቲ ገይረ ድመተርኮ ማለት እዩ። ንዕኡ እምበኣረይ ከምዚ ገይረ ኣብኡ ክገብሮ እየ፣ ምስኡ ክቕሎ ማለት እዩ። ከምዚ እንዳገበርኩ ድማኒ ንኹሎም ብሓንሳብ ሓዋዊሰ ክቐልዎ እየ፣ ቁሩብ ክሳብ ናቱ ዓቐን ድጎድል ማለት እዩ፣ ወይ ድበስለልና ማለት እዩ። ቅመማት ከኣኒ ፓፕሪካ፣ በርበረ ጸሊም፣ ጨው ተጠቂመ ኣለኹ። ኣየብዛሕኩሉን፣ ምኽንያቱ ቀጺልና ዓሳ ስለ ንጥቀም ወይ ቱና ስለ ንገብረሉ ናቱ ጨው ስለ ዘለዎ ጨው ኣይነብዝሕ ኢና። ከምዚ እምበኣረይ ኩሉ ተሓዋዊሱ ብስል ምስ በለልና ወይ ሙት ምስ በለ ማለት እዩ፣ ሓንቲ ታኒካ ቱና ገይረሉ ኣለኹ። እዚ ቱና ተጠቂመሉ ዘለኹ ኣብ ማይ ዝተኣለኸ እዩ፣ ኣብ ዘይቲ ኣይኮነን። ኣብ ዘይቲ ትጥቀማ እንተ ደኣ ኾንክን ዕሪኽን ከተጽፍፍኦ ኣለክን፣ ምኽንያቱ ክንጠብሶ ከለና መሊሱ ዘይቲ፣ ብዘይቲ ስለ ንጠብሶ ከይበዝሖ ማለት እዩ። ብማይ ደለዎ ተተጠቂምክን ዝበለጸ። እምበኣር ሕጂ ከምዚ በሲላ ወዲኣ ኣላ። እቲ ቱና ብዙሕ ምብሳል ኣየድልዮን እዩ፣ ኣብ መጨረሽታ ኢና ነእትዎ። ሕጂ እምበኣረይ እዚ ኣብ መሰፈፊ ገይረ ክስፍፎ እየ፣ ምኽንያቱ ናይቲ ካውሎ ተጠቂመሉ ዘለኹ ማይ ከይነዝዕ ማለት እዩ፣ ነቲ ናይ ሳምቡሳና ከዓኒ ንኸየባላሽዎ ማለት እዩ። ሕጂ ንዓኣተን ክጸፋ ኣብኡ ገይረ ኣጸጊዐ ኣለኹ። ሕጂ እምበኣረይ እዚኣ ከዓኒ ንሾርባ ድጥቀመላ እየ። እዚ ካሮት እየ ተጠቂመ። ኣጋጣሚ እቲ ኖርማል ካሮት፣ እቲ ኣራንሾኒ ሕብሩ ማለት እዩ፣ ስለ ዘይጸንሐኒ እየ እዚ ኣብ ገዛ ነይርኒ። እቲ ሓደ ጽዕዱ ዝበለ፣ እቲ ሓደ ከዓ ሊላ ሕብሪ ዘለዎ ማለት እዩ። እቲ ኖርማል ካሮት እንተ ደኣ ተጠቂምክን ወላ ሓንቲ ማለት እዩ፣ ኩሉ ሓደ እዩ። እዚ እውን መልክዑ እዩ ደኣ ድፍለ እምበር ጣዕሙ ልክዕ ካሮት እዩ፣ ወላ ሓንቲ ፍልልይ የብሉን። ንዕኡ እምበኣረይ ከምዚ ገይረ ፋሕፊሐዮ ኣለኹ። ክልተ ካሮት እየ ተጠቂመ ዘለኹ። እዚ ሕጂ ንሾርባ ድኾነኒ እዩ። ኣብ ሓደ ድስቲ እምበኣረይ ሓንቲ ጻዕዳ ሽጉርቲ ክገብረይ ቁሩብ ዘይቲ ገይረ ማለት እየ። ንዓኣ ሓንሳብ ኣብቲ ዘይቲ ቁሩብ ቅሉ ከብለ እየ ምስቲ ዘይቲ ማለት እዩ፣ ጣዕሚ ናይታ ጻዕዳ ሽጉርቲ ንኽወፅእ። ቀጺልና እምበኣረይ እታ ጻዕዳ ሽጉርቲ ቁሩብ ተይቅሉ ኢላ ጨናኣ ምስ ወፀ ማለት እዩ። ሕጂ ነቲ ኣቐዲምና ፋሕፊሕናዮ ዝጸናሕና ካሮት ክንገብሮ ኢና። ከምዚ ገይረ እምበኣረይ ንሱ እውን ሓንሳብ ሙት ክሳብ ዝብል ክቐልዎ እየ። እዚኣ ናይ ኣትራክ ሾርባ ማለት እያ። ኣዝያ ጥዕምቲ እያ። ብጣዕሚ ድፈተኽዋ ዓይነት እያ። ናይ ርግኦ ሾርባ ማለት እያ። ሕጂ እምበኣረይ እቲ ካሮትና ሙት ምስ በለ እምበኣረይ ማይ ገይረሉ ኣለኹ። ማይ ኣፍሊሐ እቲ ማይ ዓቐን ከምቲ ንሕና ንደልዮ። ቀጺለ ሽዕርያ ገይረሉ ኣለኹ። ቀመም ድማኒ እዚ ማጂ ናይ ኣታኽልቲ ገይረሉ፣ ከምኡ ድማ በርበረ ጸሊም ማለት እዩ። ሽዕርያ ቅድሚ ሕጂ ብዙሕ ግዜ ኣርእየክን ነይረ፣ ኣብ ሩዝ ተጠቀምኩሉ ማለት እዩ። ሕጂ እዚኣተን ክፈልሓ ክገድፈን እየ። ብጎኒ እምበኣረይ ናብኡ ድኣቱ ኣብ ሓደ ዕሙቕ ዝበለ ሸሓኒ ርግኦ ክገብር እየ። ዘለክን ርግኦ ወይ ትፈትዎ ዓይነት ርግኦ ማለት እዩ። ጣዕሚ ሽኮር ደይብሉ። ኣርባዕተ ማንካ ርግኦ ምስ ገበርኩ እምበኣር ሓንቲ ማንካ ከዓኒ ፊኖ ሕሩጭ ማለት እዩ። ከምኡ ድማ ሓንቲ ብጫ እንቃቑሖ ክገብረሉ እየ። ነታ ጻዕዳ ኣብ ካልእ ከጽንሓ እየ፣ ምኽንያቱ ኣይጥቀመላን ስለ ዝኾንኩ። ቀጺለ ከዓኒ ፍርቂ ለሚን ማለት እዩ፣ ከባቢ ሓደ ማንካ ለሚን ክገብረሉ እየ። እዚ እንታይ እያ ትሓዋውስ ዘላ ትብላኒ ትህልዋ ኢኽን፣ ግን ብጣዕሚ ይፈትና እያ። ኣዝያ ጥዕምቲ ሾርባኣ። ከምቲ እተሓዋወሰ ኣይኮነትን። እምበኣረይ ከምዚ ገይረ ኩሉ ክሓዋውሰ እየ። እቲ ሕሩጭ ምስቲ ርግኦ ምስቲ እንቃቑሖ ማለት እዩ። ልምጽምጽ ምስ በለ እምበኣር ሕጂ ካብቲ ሾርባ ማይ እቲና ድበስል ዘሎ ካብኡ ክንወስድ ኢና ብማንካ ጌርና። ምኽንያቱ ዝሑል ከሎ እንተ ደኣ እቲናዮ ዕንኩኩ ስለ ዝብል ነቲ ርግኦ ናይቲ ሾርባ ሙቖት ክንህቦ ኣለና። ከም ንፈልጦ ርግኦ ኣብ ፍርጅ ስለ ዝጸንሕ ዝሑል እዩ ኩሉ ግዜ። ከምዚ ገይረ እምበኣረይ ምስ ሓዋወስኳ ምስ ኣቃጠንኳ እምበኣረይ ተመሊሰ ኣፍታ ድስቲ ኣብኣ ከእትዋ እየ። ሕጂ ከምዛ ትሪኣ ዘለኽን ሕብራ ቀይራ ወላ ኩሉ ነገራታ ማለት እዩ። ሕጂ እምበኣረይ ክትፈልሕ ክንገድፋ ኢና። ከምዚ ገይራ ምስ ፈለሐት ማለት እዩ፣ ኣብ መጨረሽታ ሕጂ ኣብ ካልእ ንእሽተይ ባዴላ ሓደ ማንካ ባተር ክወስድ እየ ወይ ጠስሚ ማለት እዩ። ዘይተኸለሰ ጠስሚ፣ ምኽንያቱ ኖርማል ጠስሚ ኢና ንደሊ ባተር። ትሪኣ ኣለኽን ከምዚ ፈሊሓ ኣላ ማለት እዩ። እቲ ሽዕርያ ግዜ ኣይወስደሉን እዩ፣ ቀልጢፉ እዩ ድበስል። እቲ ካሮት እውን ኦሬዲ ዳርጋ በሲሉ ስለ ነቲ ማይ ነእትዎ ማለት እዩ። ምስ ቀለናዮ ስለ ነእትዎ በሲላ ኣላ። ሕጂ እምበኣረይ ነታ ኣብ ባዴላ ነምክኻ ዘለና ባተር ከምዚ ኢላ ምስ መኸኸት ሓደ ማንካ እዚ ናዕናዕ ንቑጽ ማለት እዩ። ናዕናዕ ንቑጽ ኢና ክንገብረሉ። ሕጂ ከምዚኣ እንዳገበርና ሓንሳብ ነቲ ናዕናዕ ምስቲ ባተር ቅሉ ከነብሎ ኢና ክሳብቲ ጨና ናቱ ድወጽእ ማለት እዩ። እዚኣ ኣብ ሓንቲ ጓል ክትሰርሓ እየ ርእያ፣ ብጣዕሚ ፈትየያ ማለት እየ። ሕጂ እዚ መበል ራብዓይ ግዜ ድየ ሓምሻይ ግዜ እየ ዝሰርሓ ዘለኹ። ካብ ዝሪኣ ብጣዕሚ ደቀይ እውን ብጣዕሚ ፈትዮማ ማለት እዮም። ሕጂ እምበኣረይ እቲ ቅሉ ምስ ኣበልናዮ ከምዚ ትሪኦ ዘለኽን ጨንኡ ምስ ኣውፀ ማለት እዩ፣ ናፍታ ሾርባ ዘዳለናያ ናብኣ ክንእትዎ ኢና። ከምዚኣ ከዓ በቃ ሓንሳብ ጠቕ ምስ በለት ከምዚኣ ማለት እዩ፣ ሓንሳብ ጸኒሕና ከነጥፋ ኢና። እዚኣ ወዲኣ ኣላ። ኣዝያ ጥዕምቲ ሾርባኣ ፈትና ኣኽን። ቀጺልና እምበኣረይ ሕጂ ሳ ወዲእና ናብ ካልእ ስራሕና ክንኣቱ ኢና። ሕጂ መቕሊል ክንሰርሕ ኢና። ንዕኡ ደድልየኒ እምበኣረይ ሓደ ኩባያ ሕሩጭ ፊኖ ገይረ ኣለኹ። እዚ ድማ ግሽጣ ማለት እዩ፣ ናይ ፑክ ኣብ እንዳ ዓረብ ትረኽቦ ኢኽን። እዚኣ ከባቢ ርብዒ ጎደል ኩባያ ማለት እያ፣ እዚ ናይ መዐቀኒ። ንዓ ኩላ ምስ ገልበጥኳ እምበኣረይ ሕጂ ቀጺለ ሽኮር ክገብረሉ እየ፣ ከባቢ ኣርባዕተ ክሳብ ሓሙሽተ ማንካ ማለት እዩ። ሽኮር ከም ዝደለኽንኦ ክትውስኻ ወይ ክትጉድላ ትኽእላ ኢኽን። ሽኮር ምስ ገበርኩ እምበኣረይ ሕጂ እዚ ካስተርድ እዩ፣ እዚ ናይ ፍላን ንሰርሖ ወይ ፑዲን ንገብሮ ማለት እዩ። ካብኣ ሓንቲ ማንካ ክወስድ እየ፣ ሓንቲ ማንካ ናይ መብልዒ ማለት እዩ። ከምኡ ድማ ሓንቲ ማንካ ከዓኒ ሻሂ ቤኪንግ ፓውደር። እዚኣ ሕጂ ጻባ ወላ ዘይቲ ወላ ሓንቲ ኣትዋኒ፣ በቃ እዚአን ጥራሕ እየን፣ ኣርባዕተ ነገራት እየን። ሽኮር ከዓ ሓምሸይቲ ማለት እዩ። ሕጂ እቲ ሕሩጭ እንዳረኣና ማለት እዩ፣ ክንውስኸሉ ኢና። ካብቲ ሓደ ኩባያ ጌርናሉ ዘለና፣ ገሊኡ ዓይነት ኣሎ። እቲ ግሽጣ ሓፊስ ስለ ዝኾነ ብዙሕ ሕሩጭ ኣይትወስድን እያ። ኣብ ገሊኡ ከዓኒ ከምዚ ቁሩብ ቅጥን ዝበለ እንተ ደኣ ኮይኑ እቲ ግሽጣ ሕሩጭ የድልያ ማለት እዩ። እዚኣ ሕጂ ከባቢ ሓደን ፈረቓን ማለት እዩ፣ ሓደ ኩባያን ፈረቓን ሕሩጭ ወዲኣትለይ። እንዳረኣኽን ማለት እዩ፣ እንዳወሰኽክን ከምዚ ክኸውን ኣሎ፣ ቁሩብ ትርር ክትብል ኣለዋ። ልስልስቲ እንተ ደኣ ኮይና ዘይቲ ክሰትየክን ስለ ዝኽእል ማለት እዩ። ንዓ ከዓ ለዊሰ 20 ደቂቕ ክሳብ ፍርቂ ሰዓት ማለት እዩ ከጽንሓ እየ ብጎኒ። ሕጂ እምበኣረይ እዚኣ ኸዓ ረኣያኣ፣ እዚአን ጥራሓ ኣውፂኣ፣ እቲ ደፅፈፍናዮ ማለት እዩ። እዚ ሕጂ ክንጥቕልሎ ኢና። ከምዚ ናይ ስፕሪንግ ሮል ጌርና ማለት እዩ። እዚ ከምዚ ናይ ኣብ እንዳ ቻይኒዝ ዝርከብ ወይ ናይ ኤዥያን ድኳናት ዝርከብ ማለት እዩ። ከምዚ ናይ ኤግ ሮል ጌርና ኢና ክንጥቕልሎ። እንተ ደሊኽን እውን ከም ናይ ሳምቡሳ ኣብ ሰለስተ ኣንጎሎ ጌርክን ክትገብርኦ ትኽእላ ኢኽን። ንዕኡ እምበኣረይ ከምዚ ብቁመት ክገብሮ እየ። ቀፂለ ነቲ ኣቐዲምና ደዳለናዮ ምስ ፊሊን ምስ ገበርኩ ከምዚ እንዳገበርና ክንጥቕልሎ ኢና። ከምዚ ኣብዚ ቪድዮ ደሎ ንፁር ክህሉ ተስፋ እገብር። ንዕኡ መላገቢ ድማኒ ማይን ሕሩጭን ድገበርኮ ማለት እየ። መላገቢ ተጠቂመሉ ኣለኹ። ከምዚ እንዳገበርኩ እምበኣረይ ኩላተን ክውድአን እየ። እዚ ሕጂ ከምቲ ኣቐዲመ ድበልኩን ከም ናይ ሳምቡሳ ብሰለስተ ኣንጎሎ ተደሊኽን እውን ክትገብርኦ ትኽእላ ኢኽን። ሓንሳብ ሓንሳብ ቅያር ትደሊ ኢኻ፣ ፍልይ ድበለ ማለት እዩ። ካብቲ ሳምቡሳ 19 ንገብሮ ፍልይ ድበለ ብከምዚ ዓይነት ጌርና እውን ክንገብሮ ንኽእል ኢና። ንዓና እውን ቅያር ይኾነና ማለት እዩ። ከምዚ እምበኣረይ ኩለን ጠቕሊለ ወዲአየን ኣለኹ። ሕጂ እዚአን ሓንሳብ ከዲነ ከጽንሐን እየ ክሳብ ኣብቲ ዝጠብሰሉ ግዜ ዝኣክል ማለት እዩ። ሕጂ እምበኣር መጀመርታ ነታ መቕሊል ኣቐዲመ ለዊስያ ዝጸናሕኩ ንዓኣ ክገብራ እየ። ቁሩብ ሕሩጭ ብታሕቲ ገይረ፣ ምኽንያቱ ከይሕዘለይ ኢለ ፈሪሐ እምበር ኣይሕዝን እዩ፣ ምኽንያቱ እኹል ሕሩጭ ስለ ዘለዎ። ከምዚ እምበኣረይ ንዓኣ ምስ ኣዳመጽኳ ሕጂ በዚ ናይ ኮኾብ መቑረጺ ገይረ ክቆርጾ እየ። ንስኻትክን ብዝደለኽንኦ ወላ ኣርባዕተ ኣንጎሎ እውን ክትገብርኦ ትኽእላ ኢኽን። ከምዚ ትሪኦ ዘለኽን እቲ ካስተርድ ንገብረሉ ጽቡቕ ሕብሪ ህቦ፣ ወላ ኣብቲ ጨና ኸማነይ ኣዝዩ ጥዑም ጨና እዩ ዘለዎ። ልክዕ ከምዚ ናይ ቫኒላ ካልእ ንጥቀመሉ ማለት እዩ። ነቲ ጨና መቐየሪ እዚ እውን ናቱ ፍልይ ዝበለ ጨና ኣለዎ፣ ናይቲ ካስተርድ ንገብረሉ ማለት እዩ። ኣዝያ ፎካስ እያ እዛ መቕሊል ዓይነት ኣሰራርሓ ብግሽጣ ንገብሮ። ሕጂ እምበኣር ከምዚ ገይረ ምስ ወዳእኩ ነተን ካልኦት ከዓኒ ከምኡ እንዳገበርኩ ነቲ ቢሖቕ ዝተርፍ ማለት እዩ፣ ኣኪበ ቁሩብ 5 ደቂቕ ጸኒሐ ከዓኒ ከም ብሓድሽ እንዳ ሰጢጠ ክገብሮ እየ። ከምኡ እንዳገበርኩ እምበኣር ኩላተን ምስ ገበርኩን ሕጂ ኣብ ዘይቲ እትየ ክጠብስ ጀሚረ ኣለኹ። ከምዚ ትሪኦ ዘለኽን ኣይንፋሕን እዩ ማለት፣ ከምዚ ማእከሉ ጋህ ድብል ዓይነት ኣይኮነን፣ ኖርማል ዓይነት እዩ ድኸውን። ኣብቲ ጣዕሚ ግን ፍልይ ድበለ እዩ፣ ብጣዕሚ ፎኪስ እዩ። ኣብዚ ሕጂ ከምቲ ዝበልኩን እንተ ደኣ ሕሩጭ ቀጥን ድበለ ጌርክንኦ ዘይቲ ክሰትየክን ይኽእል እዩ። ክትለውሳ ከለኽን ቁሩብ ትርር ድበለ ማለት ካብ ኢድክን ከም ዝፈሊ ማለት እዩ። ከምኡ ጌርክን ክትለውስኦ ኣለክን። እንተ ደኣ ቀጢን ኮይኑ ኣብ ኢድክን ልግብ ልግብ ድብል ኮይኑ ግን እቲ ቢሖቕ ኣብ ዘይቲ ክትጠብስኦ ከለኽን ብዙሕ ዘይቲ ክሰቲ ይኽእል እዩ። ከምዚ እምበኣረይ ንዓኣተን ከምዚ ገይረ ምስ ጠበስኮን እምበኣረይ ሕጂ ኸዓ ነተን ኤግ ሮል ኣቐዲመ ጠቕሊለየን ዝጸናሕኩ ንዓኣተን ከዓ ክጠብሰን እየ ማለት እዩ። ሕጂ እዚ እንተ ደኣ ደሊኽን ኣብ ፎርኖ እውን ከተእትዎ ትኽእላ ኢኽን። ቁሩብ ዘይቲ ብላዕልን ብታሕትን ለኺኽን ክትእትዎ ትኽእላ ኢኽን። ኣብ ከም ዝመረጽኩንኦ ማለት እዩ። ወይ ብዘይቲ ትገብርኦ ወይ ድማ ኣብ ፎርኖ ትገብርኦ ማለት እዩ። ኣነ ሕጂ ኦልሬዲ መቕሊል ዝገብር ስለ ዝነበርኩ ዘይቲ ምስኽታተይ ደይተርፈኒ ኢለ እየ ኣብኡ ገይረዮ። ከምዚ ኸዓ ሳተን እውን ተቐሊና ኣለዋ ማለት እዩ። ከምዚ እንዳገበርኩ ኩላተን ወዲአየን ኣለኹ። ኣብ መጨረሽታ እምበኣር ትተርፈና ዓሲር እያ ክትከውን። ንሎማዓንቲ ናይ ሩማን ቢቢታ እያ ክገብር። እዚ ትሪኦ ዘለኽን ከምዚ ናይ ዓድና ቢቢታ ትዝክርኦ ተኾንክን ከምኡ ከሎ ግን እዚ ናይ ሩማን ማለት እዩ። ከምዚ ቁሩብ ቁምጥጥ የብለካ እቲ ጣዕሚ ናቱ፣ ሩማን ቁሩብ ምፅጥ ዝበለ ዓይነት ኣለዎ። ንዑ እምበኣረይ ልክዕ ከም ቢቢታ እዩ። ካብኡ ምስ ገበርኩ ማይ ገይረሉ ኣለኹ። ቀፂለ ከዓ ቁሩብ ሽኮር ገይረሉ ኣለኹ ማለት እየ። ሕጂ እምበኣር እዚ ከም ዝትሪኦ ዘለኽን መልክዑ ኣዝዩ ጥዑም እዩ። ወላ እቲ ምፅፅ ዝበለ ዘለዎ ከሎ ግን ኣዝዩ ጥዑም። ከምዚ ከዓኒ ፍጡርና ነዚኣ ትመስል ማለት እዩ። እዚ እቲ ሾርባ ዘዳለናዮ እዩ። ናይቲ ካሮት ዝተጠቀምናሉ ቁሩብ ናብ ሊላ ሕብሪ ይኸይዱ፣ ምክንያቱ እቲ ካሮት ሊላ እዩ ነይሩ። እንተ ደኣ ኖርማል ኣራንሾኒ ዓይነት ካሮት ተጠቂምና ከዓ ናቱ ሕብሪ ወስድ ማለት እዩ። እዚአን ከዓ ተን መቕሊል ደገበርናየን፣ እዚአን ተን ኤግ ሮል ማለት እዩ። ኩላተን ከምዚ ጌርና ኣዳሊናየን ኣለና። እዚ ከዓ እታ ቢቢታ ድገበርናያ ናይ ሩማን ማለት እዩ። ከምዚ ከዓኒ ፍጡርና ኣዳሊና ኣለና። ኣዝዩ ጥዑም ፍጡር ነይሩ። ቀልጥፍ ኢልካ ተዳልዎ ማለት እዩ። ቀፂልና እምበኣር ሕጂ ናፍታ ዲዘርት ወይ ሓላ ክንኣቱ ኢና። ከም ዝበልኩ ኣቐዲመ ሎማዓንቲ ኩናፋ ኢና ክንሰርሕ። ንዓኣ ደድልየኒ እምበኣር መጀመርታ እዚ ሺራ ክንሰርሖ ኢና፣ ምክንያቱ ክዝሕል ኣለዎ፣ ኣቐዲምና ክንገብሮ ኣለና። ሕጂ እምበኣር ኣብ ሓደ ድስቲ 3 ኩባያ ሽኮር ተጠቂመ ኣለኹ። ከምኡ ድማኒ ሓደን ፈረቓን ማይ ማለት እዩ። ሕጂ እዚ ንኩናፋ ስለ ዝኾነ ሕፍስ ዝበለ እዩ ደድልየና። ንኩናፋን ባቕላባን ቁሩብ ሕፍስ ዝበለ ሲረብ የድልየና። ንበስቡሳ ተኮይኑ ከዓ ቁሩብ ቅጥን ዝበለ ማለት እዩ። ሕጂ እዚ ማንካ ኣየእትወሉኒ፣ ኣይሕብሮኒ፣ ምክንያቱ እንተ ደኣ ፍርጅ ኣቐሚጠዮ ሽኮር ዓይነት ክቕየር ስለ ዝኽእል ማለት እዩ። ሕጂ ምስ ፈሊሐ እምበኣር ሌሙን ገይረሉ ኣለኹ፣ ዳርጋ ሓሙሽተ ሽዱሽተ ነጥቢ ማለት እዩ። ከምዚ ኢሉ ምስ ፈሊሐ ቁሩብ ሓንሳብ ክገድፎ እየ፣ ዳርጋ 10 ደቂቕ ክገድፎ እየ። ኣብ መጨረሽታ እምበኣር ክትጠፍእ ምስ ቀረበት ከዓኒ ንእሽተይ ቫኒላ ክገብረሉ እየ፣ ነቲ ጣዕሚ ጥዑም ክጥዕም ማለት እዩ፣ ወላ ጨንኡ። ሕጂ እምበኣር እዚኣ ወዲእና ኣለና፣ ክትዝሕል ክንገድፋ ኢና። ንሎማዓንቲ እምበኣረይ እዚ ዓይነት እየ ተጠቂመ ዘለኹ፣ እዚ ናይ ኩናፋ ማለት እዩ። ከባቢ ፍርቂ ኪሎ ይኸውን። ነዚ እምበኣረይ መጀመርታ እንተ ደኣ ደሊኽን ካብ ፍርጅ ኣውፂኽንኦ ክትፀንሓ ትኽእላ ኢኽን፣ ወይ ድማኒ ኣብኡ ከሎ እውን ብዝሕሉ ክትጥቀማሉ ትኽእላ ኢኽን። ግን ነቲ ጠስሚ ክንገብረሉ ከለና ከዝሕሎ ስለ ዝኽእል ቁሩብ ኣህድእ ማለት ካብ ፍርጅ ኣውፂኽንኦ ተፀናሕክን ተመራፂ ማለት እዩ። ሕጂ እምበኣር እዚ ወይ ብኻራ ወይ ድማ ብመቐስ ከምዚ ኣነ ገይረ ድቆርፆ ዘለኹ ክትቆርፅኦ ትኽእላ ኢኽን፣ ወይ ድማ ብኻራ ክትገብራ ትኽእላ ኢኽን። እቲ ምዕባይ ናይቲ ኩናፋ ናይቲ ሽዕርያ ንበሎ ወላ ናቱ እንተ ደኣ ንውሕ ዝበለ ደሊኽን፣ ደቂቕ ዲኽን ደሊኽን ከም ናትክን ምርጫ ማለት እዩ። ኣነ ሕጂ ማእከላይ ዓቐን እንዳገበርኩ ይቆርፆ ኣለኹ። ንእሽተይ ኣይኮነን፣ ዓቢ ድማ ኣይኮነን፣ ማእከላይ ማለት እዩ። ከምዚ ትሪኦ ዘለኽን ኩሉ ከምዚ ገይረ ምስ ቆራረፅኩ እምበኣረይ ሕጂ እዚ ብጎኒ ክገብሮ እየ። ሕጂ እዚ እቲ ኣብ ዝሓለፈ ቪድዮ ደዳለናዮ ናይ ጠስሚ ዘምከኽናዮ ማለት እዩ። እቲ ቅመም ደይኣተዎ ማለት እዩ። እዚ ሕጂ በዚኣ ኩባያ ክወስድ እየ። ነዛ ፍርቂ ኪሎ ኩናፋ 1 ኩባያ ጠስሚ ከድልየኒ እዩ። እዚኣ እዛ ጠስሚ ሕጂ እየ ዝጥቀመላ ዘለኹ፣ ከምዛ ትሪኣ ዘለኽን። ሕጂ እምበኣር ነዚአን ወይ ኣብ ድስቲ ተምክኽኦ ከይሓረርክን ማለት እዩ፣ ጥራሕ ቁሩብ ምኽኽ ክሳብ ድብል፣ ወይ ድማ ኣብ ማይክሮዌቭ ማለት እዩ፣ 30 ሰከንድ ትገብርኣ ይመከልክን እዩ። ከምዚ ጌርና እምበኣረይ ኣብ ልዕሊኡ ክንገብሮ ኢና። ሕጂ ብኢድክን ጌርክን እቲ ጠስሚ ኣብ ኩሉ ከም ዝበጽሕ ክንሓዋውሶ ኢና። ከምዚ ትሪኦ ዘለኽን ናብ ኩሉ ከም ዝበጽሕ ብኢደይ እንዳገበርኩ ብላዕሊ ብታሕቲ እንዳገበርኩ ልክዕ ኩሉ ከም ዝሰቲ ከረጋግጽ እየ። ምኽንያቱ እቲ ጠስሚ ምስታይ እዩ ንዕኡ ከምዚ ክራንቺ ነገር ዝገብሮ ነቲ ኩናፋና ማለት እዩ። ሕጂ እምበኣር ኩላ ከም ዝሰተየት ምስ ኣረጋገጽኩ እምበኣረይ ሽኮር ክገብረሉ እየ። እዚ ፓውደር ሽኮር እዩ፣ እዚ ሕሩጭ ማለት እዩ። 3 ማንካ ሽኮር ገይረሉ ኣለኹ። እዚ ኸዓ ጽቡቕ ሕብሪ ንክሕዝ ይህቦ ማለት፣ ይሕግዞ ማለት እዩ። ንዕኡ እውን ከምኡ እንዳገበርኩ ከምቲ ኣቐዲመ ነቲ ጠስሚ ደስተኽዎ፣ ከምኡ ገይረ ኸዓ ነቲ ሽኮር ከዓ ኣብ ኩሉ ከም ዝበጽሕ ክገብሮ እየ። ቀጺለ እምበኣረይ ኣብቲ ባዴላ ድገብረሉ ጠስሚ ክለኽዮ እየ፣ ሕፍስ ዝበለ ጠስሚ ማለት እዩ። ንኹላ ብላዕላን ብጎናን ማለት እዩ፣ ኩላ ከም ትልከይ ገይረ ክለኽያ እየ። ምኽንያቱ ክትወፅእ ክትፈላለየ ክሕግዘ እዩ። እዚ ካብ ፎርኖ ምስ ኣውፀናያ ካብቲ ቦታ ክንግልብጣ ከለና ክሕግዘና እዩ ማለት እዩ። ሕጂ እምበኣር ከምዚ እንዳገበርኩ ከዓኒ እንዳፈርተትኩ ማለት ከምዚ ፍርትት እንዳበልኩ ናብ ኩላ ክገብረ እየ። ሕጂ እዚ እንተ ደኣ ደሊኽን ኣብ ክልተ ክትገብርኦ ትኽእላ ኢኽን፣ ወይ ድማ ኣብ ሓንቲ፣ ወይ ድማ ፍርቁ ጌርክን እውን ፍርቂ ኣብ ፍርጅ ማለተይ፣ ፍርቂ ነቲ እዚ ፍርቂ ኪሎ ናቱ ፍርቂ ክትጥቀማ ትኽእላ ኢኽን፣ ከተጽንሖ ትኽእላ ኢኽን ማለት እየ። ከይለኸኽን ጠስሚ ከይገበርክን ማለት እዩ። ሕጂ እምበኣር ከምዚ ገይረ ናብ ኩሉ ምስ ኣብጻሕኮ እምበኣር ብኢደይ ገይረ ከምዚ ጌርና ክንጸቕጦ ኣለና። ኣብ ኩሉ እቲ ቦታ ከም ዝበጽሐ ከነረጋግጽ ኣለና። እቲ ናይ ታሕቲ ምስ ወዳእኹ እምበኣር ብጎኒ ከዓኒ ቁሩብ ብርኽ ዝበለ ማለት እዩ። ከምዚ ኣብዚ ቪድዮ ትሪኦ ዘለኽን ኣብርኽ ኣቢለ ከዓ ሕጂ ንኹላ ከምኣ ገይረ ከኽብበላ እየ። ምኽንያቱ ኣብ ማእከል ክሪም ወይ ግሽጣ ክገብረሉ ስለ ዝኾንኩ፣ እንተ ደኣ ደሊኽን እውን ብዘይቲ ክሪም ወይ ግሽጣ ክትገብርኦ ትኽእላ ኢኽን፣ ንበይኑ ማለት እዩ። ኣዝያ ጥዕምቲ እያ እሳ ከማነይ። ከምዚ እንዳገበርኩ እምበኣረይ ንኹሉ ብኢደይ ጽቕጥ ጽቕጥ እንዳበልኩ ናይቲ ሸሓኒ መልክዕ ከም ዝሕዝ ማለት እዩ ክገብሮ እየ። ሕጂ ከምዚኣ ገይረ ምስ ወዳእኹ ብጎኒ ከጽንሓ እየ። ሕጂ ነቲ ግሽጣ ድኾነና ወይ ነቲ ክሪም ክንሰርሕ ኢና። ንዕኡ እምበኣር ኣብ ሓደ ድስቲ ጻባ ክገብር እየ። ሰለስተ ኩባያ ጻባ ክገብር እየ። እንተ ደኣ ደሊኽን ንስኻትክን ቁሩብ ብዝሕ ክብለልክን ክትውስኻሉ ትኽእላ ኢኽን። ጻባ ምስ ገበርኩ እምበኣረይ ሰለስተ ማንካ ከዓኒ፣ ማንካና ምልእ ዝበለ ማለት እዩ። እዚ ነሻ ወይ ኮርን ስታርች ክገብረሉ እየ። ከባቢ ሰለስተ ማንካ ከዓኒ ሽኮር ክገብረሉ እየ። ከምኡ ድማ ኒዶ ማለት እዩ። እዚ ኒዶ ጻባ እዚ ከም ምርጫ ክትገብራሉ ወይ ክትገድፍኦ ትኽእላ ኢኽን። ሕጂ ኣብ ሓዊ ከይሰኽተትና ከለና ከነሕብሮ ኢና። ኩሉ ከም ዝሓቐቐ ምስ ተረጋገጽና ኢና ኣብ ሓዊ ንሰኽትቶ። እዚ ናይዚ ዓቐን እንተ ደኣ ደሊኽን ንገራኒ፣ ኣብ ታሕቲ ክገድፈልክን እየ ኩሉ ብጽሑፍ። ከምዚ ኢሉ እምበኣረይ ክሓፍስ ምስ ጀመረ፣ ከምዚ ትሪኦ ዘለኽን ሕጂ ሓንቲ ታኒካ ግሽጣ ክገብረሉ እየ። ተደሊኽን ሓንቲ ማንካ ክትገብራሉ ትኽእላ፣ ወይ ምልእቲ፣ ወይ ድማ ክትገድፍኦ እውን ትኽእላ ኢኽን ብዘይ ግሽጣ ማለት እዩ። እዚኣ ሓንቲ ታኒካ ተጠቂመ ኣለኹ። እዚ ግሽጣ ከምቲ ዝበልኩን ኣብ እንዳ ዓረብ ኢኽን ትረኽብኦ። ከምዚ ገይረ እምበኣረይ ምስ ኣሕበርኩ ኣብ መጨረሽታ እምበኣረይ ቫኒላ ክገብረሉ እየ። ሓንቲ ማንካ ማለት እዩ። እቲ ቫኒላ እውን ኣብ ኩሉ ከም ዝበጽሕ ከምዚ ገይረ ክሓዋውስ እየ። ሕጂ እዚኣ በቃ ወዲኣ ኣላ ማለት እዩ። እዚ ሕጂ ከየጽናሕና ማለት እዩ፣ ከይተተሓሓዘ ከሎ ኣፍታ ቀዲምና ኣዳሊናያ ዝጸናሕና ናይ ኩናፋ ኣፍታ ናብ ፎርኖ ትኣቱ ማለት እዩ። ኣብ ልዕሊኡ ከምዚ ጌርና ኩላ ክንግልብጣ ኢና፣ ከይሓፈሰ ከሎ ማለት እዩ። ምኽንያቱ እዚ እንዳሓፈሰ ስለ ዝኸይድ፣ እንዳሰሓለ እንዳሓፈሰ ስለ ዝኸይድ፣ ከይዝሓለና ከሎ ክንግልብጦ ኢና። ሽዑኡ ቁሩብ ጽንሕ ኢልና ከዓኒ እቲ ናይ ላዕሊ ክትሓዝ ምስ ጀመረ ማለት እዩ፣ እተን ፍርቂ ናይተን ማለት ጎደሎ ፍርቂ ኣትሪፍናየን ዝነበርና ንዓኣተን ኣብ ልዕሊኡ ክንገብሮ ኢና። ከምዚ ናብ ኩሉ እንዳበተና ማለት እዩ ብኢድና። ሕጂ እቲ ክሬም ቁሩብ ከምዚ ልዕሊኡ ተተሓሒዙ ስለ ዘሎ ኣየሸግረናን እዩ። ከምዚ ገይረ ከዓኒ ኩላ ክኸድና እየ ማለት እዩ፣ ከምዚ ትርእዮ ዘለኽን። ሕጂ ብዚ ዕሪኽን ክትጸቕጥኦ የብልክንን፣ ቀስ ጌርክን ኢኽን ክትጸቕጥኦ ዘለክን። ምኽንያቱ እቲ ክሪም ወይ እቲ ግሽጣ ሕጂ እውን ገና ኣይዕርዩ ስለ ዘይዝሓለ ማለት እዩ። ኩላ እምበኣረይ ከምዚኣ ጌርና ምስ ኣተሓሓዝናያ፣ ሕጂ እቲ ግሽጣ ከይወፀክን ተጠንቀቓ ኢኽን ብጸግዒ፣ ምኽንያቱ ከይሓርር ማለት እዩ። ኣብ ፎርኖ ከነእትዋ ኢና ክትበስል ክሳብ ትቐይሕ ማለት እዩ። ኣብ ታሕቲ ሓዊ ጌርና ከነብስላ ኢና። ካብ ፎርኖ ምስ ወፀናያ ከዓ ቁሩብ ኣህድእ ኣቢልና ክንግልብጣ ኢና ማለት እዩ። ረኣያ ተገልቢጣ ከምዚኣ ኮይና ኣላ። እዚ ኣብ 350 ፋረናይት እዩ ድበስል። ኣብ ታሕቲ ጌርክን ኢኽን ተብስሎ፣ ምኽንያቱ ከይሓረክን እቲ ላዕሊ ማለት እዩ። ብታሕቲ ክበስል ኣለዎ። ኣባሳስላኣ ከዓኒ እቲ ጫፍ ጫፉ ካብቲ ቦታ፣ ማለት ካብቲ ሸሓኒ ቁሩብ ፍንትት ምስ በለ በሲላ ከም ዘላ ክትፈልጣ ትኽእላ ኢኽን። ኩላ ናብ ቡኒ ሕብሪ ምስ ተቐየረት ማለት እዩ። ብውዒታ ከላ ማለት ምስ ገልበጥናያ ቁሩብ ጽንሕ ኢልና ማለት እዩ። እቲ ሃፋ ገና ውዑይ ስለ ዘሎ ካብቲ ኣቐዲምና ደዳለናዮ ሲረብ ወይ ሺራ ክንገብረላ ኢና። እቲ ሺራ ዝሑል እዩ፣ እቲ ኩናፋ ከዓ ውዑይ ስለ ዝኾነ ቀልጢፉ እዩ ድሰትዮ። ኣብ መጨረሽታ እምበኣረይ ዝደለናዮ ዓይነት ናትስ ጥሑን ጌርና ክንሽልማ ኢና። ከምዚ ከዓኒ ተዳልያ ኣላ ማለት እዩ። ኣዝያ ጥዕምቲ እያ። እንተ ደኣ እቲ ዓቐን ከም ዝበልኩኽን ደሊኽን ኩሉ ኣብ ታሕቲ ክፅሕፈልክን እየ ብፅሑፍ ማለት እዩ። ከምዚ ከዓኒ ኣዝያ ጥዕምቲ ኩናፋ ነይራ። እቲ ሲረፕ ወይ እቲ ሺራ ኩሉ ኣይኮናን ንገብረሉ፣ ከም ንሕና ንደልዮ ማለት እዩ። እቲ ዝተርፈና ከዓኒ ኣብ ፍሪጅ ክነቐምጦ ኢና። ሕጂ ኣነ እዚ ንክልተ ግዜ እየ ተጠቂመሉ፣ ንኻልእ ዓይነት መስርሒ ማለት እዩ። ኣብ ፍሪጅ ኣቐሚጠዮ ማለት እየ። እቲ ተረፍ ማንካ ኣይትግበራሉ ዝበልኩኽን ወይ ማንካ ጌርክን ኣይትሕብርኦ ዝበልኩኽን ንዕኡ እየ። ምኽንያቱ ኣብ ፍሪጅ ከተእትዎ ከለኻ እቲ ሽኮር ከምዚ ሽኮር እንዳተቐየረ እዩ ድኸይድ እቲ ሲረፕ። እንተ ደኣ ማንካ ደይሕበርክንኦ ግን ኣብኡ ከሎ ክጸንሕ ይኽእል ማለት እዩ። እቲ ጽቡቕ ነገር ከምዚ ዓይነት ኬካት ከም ዝደለኻ ዓይነት ሲረፕ ክትውስኽ ወይ ከተጉድል ትኽእል ኢኻ። ከምዚ እምበኣር ኣብ መጨረሽታ ናይዛ ቪድዮ በጺሐ ኣለኹ። ክሳብ ብኻልእ ቪድዮ ድምለሰክን ድማ ንኹላኻትክን ኣብ ዘለኹሞ ሰሰናዩ።